ወዲቁ ዝተረኽበ ባጤራ ወጻኢ ዋና ከይተረኽበ ገደብ ግዜ ስለ ዝኣኸለ ናብ ረኻቢኡ ከም ዝተመልሰ ካብ ቀዳማይ መደበር ፖሊስ ዞባ ማእከል ዝበፅሐና ሓበሬታ ረድዩ 27 ዓመት ዝዕድሚኡ ኢሳያስ ተስፋኣለም ዓንደ ዝተባህለ ገባር ሰናይ ብ17 ነሓሰ 2025 ኣብ ዝመርሓ ታክሲ ወዲቁ ዝጸንሖ $770 ኣሜሪካ ዝሓዘ ቦርሳ ናብ ቀዳማይ መደበር ፖሊስ ኣረኪብዎ ከም ዝጸንሐን ጠፊኡኒ ዝብል ኣመልካቲ ከይተረኽበ ገደብ ግዜ ስለ ዝኣኸለን ፖሊስ ኤርትራ ብዘውፅኦ መምርሒ መሰረት ብ24 ለካቲት 2026 ንረኻቢኡ ክወሃብ ከም ዝኸኣለዩ ተሓዚ ኤግዚቢት መደበር ፖሊስ ስብሓት ዘወልዲ ዝገልጽ ገባር ሰናይ ኢሳያስ ተስፋኣለም ብወገኑ ምስ ካልኣዩ ብእብረን ዝሰርሑላ ታክሲ ድሕሪ ምርካቡ ስርሑ ቅድሚ ምጅማሩ እናጸራርያ ከሎ እቲ ገንዘብ ዝሓዘ ቦርሳ ኣብ ትሕቲ ሰዲለ ከም ዝረኸቦን ዋንኡ መታን ክርከቦ ድማ ብማሕበር ወነንቲ ታክሲ ዞባ ማእከል ተማኪሉ ናብ ቀዳማይ መደበር ፖሊስ ከም ዝረከቦ እዩ ዝሕብር ንሱ ወሲኹ ግዳ ሓቂ ዝገንዘብ ዋንኡ ረኺብዎ እንተዝኸውን ሕልናዊ ዕረፍቲ ክህበካ ዝኽእል ብሓፈሻ ግን ፖሊስ ኤርትራ ንገበርቲ ሰናይ ንምትብባዕ ዘውፅኦ መምርሒ እውን ጽቡቕ ኮይኑ ይስማዓኒ ድሕር ምባል ዝኾነ ሰብ ገንዘብ ኣብ ዘጥፋኣሉ እዋን ናብ መደበራት ፖሊስ ከመልክት ከም ዝግባእ ኣተሓሳሲቡ